ኣብ 1988 ዝተመርዓዉ ሰብ ሓዳር እዮም። ኣብዚ እዋን እዚ ሰለስተ ውሉድ ኣብ ዕድመ ትምህርትን ስራሕን ኣብጺሖም ይርከቡ። እዞም ውሉዳት ኣሰር ኣቦኦምን ኣዲኦምን ሒዞም እዮም ዓብዮም። ኣብ ትምህርቲ ብዝነበሮም ተገዳስነት ድማ ድሕሪ በኹሪ ዘዝሰዓበ ኣብ መስመር እናኣተወ ኣብ ጽቡቕ ዓወት ክበጽሑ ዝኸኣሉ ውሉድ እዮም። ኣብዚ እዋን እዚ ካብ ክልተ ናይ ነዊሕ እዋን ተመክሮ ሕክምና ዘለዎም ሓካይም ዝተወልዱ መንእሰያት ምርያም ፋርስ ዩኤል ተምሃሮን ምሩቓት ዩኒቨርሲቲን ኮሌጅን ክኾኑ ዝበቕዑ እዮም። ኣብነታዊት ስድራ ዶክተር ዮሴፍ ስዩም ነርስ ተለንተ ሳራ ኣብርሃምን ኣብ ቃልሲ ንሓርነት ኤርትራ ዝተመስረተት ስድራ እያ። ብናይቲ እዋን እቲ ስርዓት ክልተ መጻምዲ ኣብ 1988 ተዛሚዶም። ተጋዳላይ ዮሴፍ ስዩም ኣብ 1962 ተወሊዱ ኣብ መበል 15 ዓመት ዕድሚኡ ድማ ናብ ሜዳ ዝተሰለፈ ተጋዳላይ እዩ። ተጋዳሊት ሳራ ኣብርሃም ኣብ 1981 ዝተሰለፈት ተጋዳሊት እያ። ክልቲኦም ድሕሪ ታዕሊም ኣብ ዝተፈላለዩ መደባታት ሓሊፎም ናብ ሕክምና ዝኣትዉ ተጋደልቲ እዮም። ዕድመ ናይ ገድሊ ህይወቶም ድማ መብዛሕትኡ ምስ ድሕነትን ህይወትን ሕክምናን ገድሊ ብዝተኣሳሰር ዘሕልፉ ተጋደልቲ እዮም። ክልቲኦም ሰብ ሓዳር ሓደ ናይ ሓባር ረቋሒ ዝነበሮም እዮም። ክልቲኦም ኣብ ሜዳ ዝቐሰምዎ መሰረታዊ ኣፍልጦ ሕክምና በብእዋኑ ዘዕበዩን ናይ ውልቂ ጻዕሪ ሓዊሶም ናብ ዝለዓለ ጥርዚ ዘዕበይዎን ሓካይም እዮም። ዶክተር ዮሴፍ ስዩም ካብ ሜዳ ኣትሒዙ ካብ ደረጃ ኣጋር ሓኪም በብእዋኑ ሞይኡን ብቕዓቱን እናዓበየ ክሳብ ናይ መጥባሕቲ ሓኪም ክኸውን በቲ ሞያ ዕዉት ስራሓት ክዓምምን ዝበቕዐ ተጋዳላይ እዩ። ንሱ ኣብ ጽባሕ ናጽነት እውን እንተኾነ ሞይኡ ኣብ ምዕባይ ተጸሚዱ ነቲ ኣብ ሜዳ ዝቐሰሞ ትምህርትን ተመክሮን ናብ ዝለዓለ ደረጃኡ ከብጽሖን ብትምህርቲ ሕክምና ክድርዖን ሓሊኑ ናብ ዝለዓለ ጥርዙ ድማ ኣብጺሕዎ። ድሕሪኡ ድሕሪ ነዊሕ ኣገልግሎት እውን ንዝያዳ ትምህርቲ ናብ ናይ መጥባሕቲ ስፔሻሊስት ንደገ ከይደ፣ ኣብ ቻይና ኣብ ሻንሃይ ሜዲካል ሚሊታሪ ዩኒቨርሲቲ ዝበሃል ን2 ዓመትን ገለ ቁሩብን ኣብኡ ጸኒሐ። ብድሕሪኡ ኣብ ወታደራዊ ሆስፒታል ግላስ ከም ጠባይ ሓኪም ክሰርሕ ድሕሪ ምጽናሕ፣ ሕጂ ዝሓለፈ 7 ዓመት ኣብዚ ናይ ዓሰብ ወታደራዊ ሆስፒታል እዚ ግንባር እዚ ምብራቕ ከም ዳይሬክተር ኮይነ ዝሰርሕ ዘለኹ። ብቐንዱ ከዓ እቲ ሞያይ ኣብ መጥባሕታዊ ሕክምና ዘድሃበ እዩ። ነርስ ሳራ ኣብርሃም ብወገና ብፈለማ ዝነበራ ናይ ሕክምና ተመክሮታትን ኣብ ጽባሕ ናጽነት ብምቕጻል ናይ ነርስ ማዕርግ ዲፕሎማ ዝዓተረት እያ። በቲ ሞያ ኣብ ሆስፒታል ሓይሊ ኣየር ትሰርሕ ዘላ ምኩርቲ ነርስ እያ። ዶክተር ዮሴፍ ስዩምን ነርስ ተለንተ ሳራ ኣብርሃምን ጥቕሚ ትምህርቲ፣ ጻዕሪ ኣብ ትምህርቲ፣ ሞያ ምዕባይ ዝብሉ ኣምራት ከም ብሉጽ ውርሻ ንደቆምን ደቂ ደቆምን ንኽውረስ ዝወሰኑ ሰብ ሓዳር እዮም። በቲ ጻዕሪ ስለ ዝሓለፉ ድማ እቲ ብደቆም ዝውረስ ውርሻ ዝዓበየ ምዃኑ ከለልይዎን ኣብሊጾም ክርእይዎን ተመክሮኦም ሓጊዝዎም እዩ። ኣጋጣሚ እኮ ኣነ ምስቲ ባህሪ ናይ ስርሐይ ካብ እቲ ናይ ፋሚሊ ውፅእ ኢለ ዝበዝሐ ግዜ ኣብ ወታደራዊ ሆስፒታላት ስለ ዝኾነ፣ ዝያዳ ግደ ናይ በዓልቲ ቤተይ እቲ ክስታይ ብቐረባ ኣብ ምክትታሎም ኣብ ንዕኦም ዘድሊ ነገራት ኮይኑ ግን ኣብቲ ዝህልወሉ እዋን እቲ ዝግባኣኒ ኣቦ ኣበርክቶ ኣለኒ። ብዓብዩ ግን ናይ በዓልቲ ቤተይ ጻዕሪ እዩ። ዝኾነ እሳ እውን ንባዕላ ሓኪም ስለ ዝኾነት ንፋርስ ክትጸሉ ክኢላ ብሕክምናዊ ሞያ። ሚርያም ግን ብናይ ኢንቫይሮንመንታል ሳይንስ ቀንዲ ዘይተንደንስኣ ነይሩ ካብ ሃይ ስኩል ኮላ። እሳ ብኸምኡ ተመሪቓ ሕጂ መምህር እያ ደላ። ሚኤል እንተኾነ ናይ ሕክምና ቴንደንሲ የብሉን። ዝያዳ ፋርስ ግን ካብ ኩሉ ናህና ጽልዋታት ዝነቐለ ክኸውን ይኽእል። እሱ ንፉዕ ሓኪም እዩ ኣብዚ ግዜ እዚ። በዓል ቤተይ ኩሉ ግዜ በረኻ በረኻ እዩ። ዶክተር ኮይኑ ገዝኡ ኮፍ ኢሉ፣ ኣስመራ ኮፍ ኢሉ፣ ደቁ ኣልዩ ኣይኮነን የሕሊፍዎ ግዜኡ። ግዜኡ ኣብ ዝተፈላለዩ ኣብ ተዋሃቦ ዝተመደበሉ ቦታ እዩ ዝሰርሕ። ካብ ኣስመራ ወጻኢ ዝበጽሕ ደቀይ ባዕለይ ዕብየዮ። ግን ዋላ ከምኡ ይኹን ንሱ እውን ኣብ ዘለዎ ኮይኑ፣ ምሁር እውን ስለ ዝኾነ ክመሃሩ ስለ ዝደሊ እቲ ዓቕሙ ኣብ ዘለዎ ኮይኑ ብቴሌፎን ድዩ ብገለ መዓት ህጉስኩስ ኣብቲ ዝነበረሉ ግዜ ከማን ብጀካ ናይ ትምህርቲ ካልእ ኣይዛረብን እዩ። ኣነ ኸዓ ብዓቕመይ ንገድሊ ኣነ ተማሂረ ኣይኮንኩን ወፂኤ። እቲ ናይ ሰውራ ሓደ ሓደ ትምህርትታት ኢና ኣብዚ ደረጃ እዚ በፂሕና። ኣነ ግን ኣብ ደቀይ ናፅነት ኮይኑ ደቀይ ወሊደ ዕብየስ፣ ንሕና ደሓን ንሰውራ ኤርትራ ናፅነት ክነምፅእ ከሲብና እምበር ኣይከሰርናን። ደቅና ግን ልዕሌኻ ኣብ ብሉፅ ሃገር፣ ኣብ ብልፅቲ ናፅነት ብምውላዶም ሲ ስኻ ብሉፃት ኮይኖም ክዓብዩ ኢልኪ ዝከኣለና ኣነ ናይ ቦታ ምቅያር፣ ኣብ ዓመቶም ናይ ቦታ ናይ ስራሕ ምቅያር ነይሩና። ኣነ ብጣዕሚ ልክዕ ዓመት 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 ገብሩ ከለዉ ናይ ስራሕ ቦታ ኣቀያየር ነይረ። ሕጂ ምስ ከምኡ ስነይ ነኺሰ፣ እሶም ተተማሂሮም ሲ ኣነ ከም ተማሃርኩ፣ እሶም ዲግሪ ተኮይኖምለይ ሲ ኣነ ዲግሪ ከም ሰቐልኩ እንዳበልኩ ስንና ነኺስና ናይ ስራሕ ናይ ብሓቂ ናይ ምቅያር ቦታ ነይሩና። ከም ዝብለኪ ከይተጠራነፍና ኣብዚ ደረጃ እዚ ደቅና ንዓና ሰሚዖምና ሓጊዞምና፣ ከዓ እሳቶም ነፊዖም ብሉፃት ኮይኖም ከዓ ኣብ ደረጃ እዚ በፂሖም። ከም ተመሳሳሊ ማለት እዩ፣ ከምቲ ኣባይ ዘለዎም ፅልዋ ኣብ ክልቲኦም፣ ምዕባይ ሓፍተይ ምናስ ሓወይ ኣብ ክልቲኦም እውን ፅቡቕ ናይ መሰረት ኣብ ምትሓዝ፣ ፅቡቕ ናይ ደረጃ ትምህርቲ፣ ናይ ፅቡቕ ኣዝዩ ዓቢ ፃዕሪ፣ ኣብ ዘይሕለል ፃዕሪ እዮም ዝገብሩ። ከም ውፅኢቱ ድማ ምዕባይ ሓፍተይ ኣብ ፅቡቕ ደረጃ ትምህርቲ ናይ ዲግሪ ትምህርቲ ሒዛ፣ ናይ ኣከባቢ ፀጋ መሬትን ትምህርቲ ሒዛ፣ ሕጂ እውን ኣብ ቀፃሊ ኣብ ትምህርቲ እያ ትርከብ። ከምኡውን ኣብ ዝተፈላለዩ ንጥፈታት ካብ ትምህርቲ ወፃኢ ዝግበር ንጥፈታት እውን ፅቡቕ ንጥፈታት ተካይድ። ምናስ ሓወይ እውን ከምኡ ሕጂ ኣብ ትምህርቲ እዩ ዘሎ። ስለዚ እቶም ወለዲ ዝገበርዎ ፃዕሪ ኣብ ኩላትና ፅቡቕ ውፅኢት ከምፅእ ክኢሉ እዩ። ብፍሉይ ድማ ንዓይ እቲ ናይ ሕክምና ፅልዋታት ስለ ዝገበረለይ ኣነ እውን ናብ ሕክምና ዲግሪ ክኣቱ ክኢለ ማለት እዩ። ከምቲ ኣንቶይ ማማ ክትብሎ ዝፀንሐት፣ ብመሰረቱ እቲ ኣተዓባብያ ካብ ንእሽተና ከለና ትምህርቲ ከም ሓደ ኣገዳሲ እንኮ ኣማራፂ ከምኡ ዓይነት ኣተዓባብያ ስለ ዝዓበና፣ ኣብ ትምህርቲ ልዑል ዝኾነ ተገዳስነት ከነሕድር ሓጊዙና። ባባ በቲ ባዕሉ ዝገብሮ ዝነበረ ኢፈርትስ፣ ማማ ኩሉ ግዜ ምሳና ስለ ዝነበረት፣ እቲ እሶም ዝገብርዎ ምክትታል፣ እቲ እሶም ዝገብርዎ ፎሎ ኣፕ ደድሕሬኻ እንዳኸዱ፣ እቲ ኣብኦም ዘሕደሮ ፅልዋ ከዓ እንዳረኣኻ ከም ሓደ ትምህርቲ ይኾነካ። ብሓፈሻ ሲ ናቶም ምክትታል፣ ናቶም ጋይዳንስ እንተዘይህሉስ እዛ ንእሽተይ ሕጂ በፂሕናያ ዘለና ደረጃ ኣይምበፃሕኩን እየ ድብል ኣነ። እሶም ራእይ ኮይኖምና እዮም፣ ባክግራውንድ ናቶም፣ ኣመፃፅኣ ናቶም እንዳነገሩ፣ ካበይ ናበይ ተበጊሶም ኣበይ በፂሖም ኣለዉ፣ እንተዘይተማሂርካ እንታይ ዓይነት ሰብ ትኾን ወይ ሞያ እንተዘይሃሊካ እንታይ ዓይነት ሰብ ትኾን እንዳመሃሩ ስለ ዘብፅኡና ስጋብ እዚ ደረጃ ኣትሊስት ሓደ ሞያ ዝሓዝና ሰባት ክንከውን ክኢልና ማለት እዩ። ዶክተር ዮሴፍ ነዚ ብንእሽቱ ዝኣተዎ ሞያ ሕክምና ኣዝዩ ከም ዘፍቅሮ እዩ ኣብ ዕላልና ጠቒስልና። በዚ ምኽንያት ድማ ሞያ ሕክምና ኣብ ኩሎም ደቁ ክሰርጽ ይደሊ ከም ዝነበረ፣ እንተኾነ ግን ንሶም እውን ነናቶም ድሌት ስለ ዝነበሮም ብጀካ ፋርስ እቶም ክልተ ናብ ካልእ ዓይነት ሞያ እዮም ዘንቢሎም። ዶክተር ዮሴፍ በዓልቲ ቤቱ ተለንተ ሳራ እውን ንፋርስ ኣብ ሞያ ሕክምና ክዝንብል ዓቢ ጽልዋ እዩ ነይርዎ። ብወገነይ እኳ ምናልባት ሓደ ጥራሕ ምዃኖም ውሒድ እየ ዝብል። ምኽንያቱ ሞያ ሕክምና ሰፊሕ ሞያ እዩ። ሙሉእ ዕድመይ ዝሰራሕኩሉ ስለ ዝኾነ ከዓ ኣነ ብጣዕሚ እየ ዝፈትዎ። እሱ ጥራሕ ዘይኮነ ኣብዚ ሃገር ብሕክምና ዕቤት ምህላው ህላው ናይ ሃገርን ድሕነት ሃገርን ስለ ዝኾነ ከም ምስግጋር ኣብ ሰለስቲኦም ክሰጋግረለይ ምስ ደለኹ ግን ኩሉ ግዜ እቲ ትወልዶ ነናቱ ዝንባሌ ስለ ዘሎ ካብ ሰለስቲኦም ፋርስ እዩ እቲ ዝንባሌ ናይ ሕክምና ኣቢሉ። ክልቴና ኣጋጣሚ ኮይኑ፣ ኣነን በዓልቲ ቤተይን ነቲ ሞያ ኣዕሚቕና ኢና ኣቲናዮ። ከም ንኽንዓቢ ኣብቲ ሞያ እውን ዝኣክል ዝፀዓርና ኢና። ብወገነይ ነዊሕ ናይ ትምህርቲ ዘበን የሕሊፈ። እዚ ናይ ትምህርቲ ዘበን ሳላ ሚኒስትሪ ምክልኻል ብዓብዩ ከዓ መኮነን ጥዕና፣ ጽሕፈት መኮነን ጥዕና በብእዋኑ ረኽቦ እኳ እንተነበርኩ ብስራሕ ከዓ ዝያዳ ዕብየ። ስለዚ ዝፅልዋ እዚ እሶም እውን ንባዕሎም ስለ ሃገር ስለቲ ኮታ ድሕነት ናይ ህዝቢ ኩሉ ግዜ ሕክምና ሞያ ድሕነት ስለ ዝኾነ፣ በብእዋኑ ዝርእይዎ ዝነበሩ ሳብ ኩሎም ክሰጋገር እዩ ዝነይሩ ድሌተይ። ኣብ ምርያም በኽሪ ጓለይ እውን ኣብ ኮሚ ኢንሲስት ዝገብራ ነይረ፣ ግን ናታ ናይ ባዕላ ዝንባለ ጸኒሕዋ፣ ኣይኣተወትን። ፋርስ ግን ብልክዕ ነቲ በብእዋኑ ብዛዕባና ዝነበሮ ኣረዳድኣ ካብኡ ዝነቐለ ክኸውን ይኽእል። እዚ ግዜ እዚ ግዱስ ሓኪም እዩ። ኣብ ደቅና ንሕና ብጣዕሚ ኢና ጽቡቕ እዩ ጽልዋ ገይሩ። ምኽንያቱ ንሕና ብንኣሽቱና ክልቴና ተሰለፍና፣ በዓል ቤተይን ኣነን ኣጋጣሚ ኮይኑ። ሕጂ እሱ ካብ ብንእሽቱ ኣብቲ ሕክምና እዩ ኣትዩ። ኣነ እውን ከምኡ እየ። ካብ 82 ጨሪሸ ዝወፃእኩሉ ከዓ 83 ካብ ሽዑ ትሒዘ ኣብቲ ሞያ እየ። በዓል ቤተይ እውን ከምኡ። ሕጂ እሱ ዝፀለዎ ይመስለኒ። እቲ ደቅና እውን እግዚኣብሔር ይመስገን ወሊድና ኣዕቢና ኣብ ድምረቐሉ ደረጃ በፂሖምስ ፅልዋ ናይቲ ሕክምና ከዓ ብፍላይ ፋርስ ኩሉ ግዜ ክምሃር ከሎ ዋላ ስጋብ ሳዋ በፂሑ ምስ መፀ እንታይ ኢኻ ክትከውን ገለ ተልክዮ፣ ዶክተር ከም ባባ ከም ማማ ብል። ሕጂ ኩሉ ግዜ ማዕረ ክንደይ ኣብ ስድራ ፅልዋ ከም ዘሎ ብኡ ርኢናዮ እምበር ኣነ ሓኪም ገለ ኢለ ንዕኡ ሓሲበዮ ኣይፈልጥን እየ። ምክንያቱ ከምኡ ሲ ዝኾነ ክስታይ ኣይነበሮን። እቲ ህቡብነት ናይ ኣቦኡ ንፉዕ እዩ። ኣቦኡ ብፍላይ ንፉዕ እዩ፣ ብጣዕሚ ንፉዕ፣ ንፉዕ ሓኪም እዩ፣ ካብ ብንእሽቱ እዩ። ከምኡ ብምዃኑ ግዲ ኮይኑ እቲ ብብዝሒ ሰብ ናቱ ከምዚ በኻ ዶክተር ከምዚ ገለ ገለ ዝብል ዕላላት ኣብ ሓንጎል ሰሪፁ ኮይኑ ኣነ ዶክተር እየ ዝኸውን ከም ባባ ከም ማማ ብል ኮይኑ ከዓ ነርስ ተማሂሩ ኣብ ዓሰብ፣ ዓሰብ እውን ብድሌት እዩ ተመዲቡ። ኣብ ዓሰብ ከዓ ኩሉ ሰብ ኣቦኡ ብዓሰብ እሱ ካብ ዓሰብ ኣለካ እሞ ኖ ባባ ሳይድ ኮይኑ ኣነ ከዓ ኣብኡ ክኸውን ኢሉ ኣብ ዓሰብ ተመዲቡ ነርስ ሰርሕ ኣሎ ማለት እዩ። ፋርስ ንሞያ ሕክምና ካብ ህፃንነቱ ኣትሒዙ ኣዝዩ የፍቅሮን በቲ ዓውዲ ግዱስ ከም ዝነበረ እዩ ዝጠቅስ። እዚ ድማ ብስድርኡ ተጸልዩ ልክዕ ከምኦም ብፍላይ ድማ ከም ኣቦኡ ንፉዕ ዶክተርን ኩሉ ሰብ ዝፈትዎን ክኸውን ይብህግ ከም ዝነበረን ባህጉ ክውን ክኸውን ድማ ደገፍ ስድራ ቤቱ ዓቢ ከም ዝነበረን ብፍላይ ድማ ኣብዚ ሕጂ እዋን ምስ ወላዲኡ ኣብ ሓደ ከተማ ኮይኖም ይሰርሑ ብምህላዎም ካብ ኣቦኡ ዓብዪ ዝኾነ ተመክሮ ይቐስም ከም ዘሎ እዩ ገሊጹልና። መሰረቱ መጀመርታ ቅድሚ ናብቲ ሞያ ምእታው ኣብቲ መሰረታዊ ዝኾነ ናይ ትምህርቲ ኣገዳስነት ብኣፍልጦ እቲ ናይ ትምህርቲ ባህሊ ክሕዝ ዝዓበየ ፃዕሪ፣ ዝዓበየ ኣበርክቶ ናይ ስድራ እዩ ነይሩ። ብድሕሪኡ ድማ ልክዕ ሓካይም ብምዃኖም ክልቲኦም ወለደይ፣ ከምኡ ተወሳኺ ናተይ ድሌት ናይ ሕክምና ምስቲ ዝነበረኒ ናይ ማትሪክ ናይ ኩሉ ውፅኢት ኣብ ኩሉ ብምግንዛብ ኣብዚ ናይ ዲግሪ ነርስ ሞያ ኣትየ። እቲ ሞያ ድማ ከም ፅልዋ ናይ ወለደይን ከም ናተይ ድሌት ድማ ኣዝየ ዝፈትዎ ሞያ እዩ። ፅቡቕ ሞያ እዩ። ፅቡቕ ዕጋበት ዘለዎ ስራሕ ከዓ ኣለዎ ማለት እዩ። ዝዓበየ ድፍኢት፣ ዝዓበየ ፃዕሪ ግን ኣዝዩ ወሳኒ ተራ ናይ ወለደይ ነይሩ። ካብ መሰረቱ፣ መሰረት ናይ ትምህርቲ ካብ ምትሓዝ ክሳብ እቲ ፅልዋ ኣብቲ ሞያ ምህላው ዝዓበየ ተራ ናይ ስድራ እዩ ነይሩ። ሰለስተ ሓካይም ኣለዉ ኣብዚ ገዛ። ኣነ ሓኪም ክኸውን ዋላ ትብዓት እውን ኣይነበረንን ኮይኑ እዩ ዝስምዓኒ። ማለት ሲ፣ ሕጂ ናቶም ርኤ ሓኪም ክኸውን ገለመለ ብዙሕ ካብ ህፃነይ ሲ ብዙሕ እንታይ ክኸውን ንፁር ዝኾነ ክስታይ ኣይነበረንን። ንፉዕ ሓኪም ተርኢ ሓኪም ክኸውን የብል፣ ንፉዕ ደራፋይ ተርኢ ደራፊት ክኸውን የብል። ድሓር ግን ኣብ ገለ እዋን ናይ ሃይስኩል ብፍላይ ምስ በፃሕኩ፣ እዚ ሕጂ ወሲድዮ ዘለኹ ዓውዲ ትምህርቲ ክመሃር ሽዑ እዩ ሽፍት ገይረ። ፋርስ ግን ከምቲ ዝበለትኪ ማማ ደሓን እዩ። ካብ መጀመርያ ሓኪም ናይ ምዃን ድሌት ነይርዎ። ኣነ እንተስ ብፍርሐይ ድዩ እንተስ ብስታይ ብዙሕ ናይ ሓኪም ናይ ምዃን ክመሃር ደኣ እምበር ከምኦም ክኸውን ሓኪም ክኸውን ብዙሕ ክስታይ ኣይነበረን። ንሱ ግን ካብ ቀደሙ ከምኡ ብል ስለ ዝነበረ ኮይንዋ ከዓ እታ ዝደለያ ከዓ ኣትዩ ነቲ ሞያ ከዓ ብዕቱብ ሒዝዎ። ከምቲ ዝበለትኪ ናይ ቦታ ምምራፅ ገለ ብዙሕ የብሉን፣ ክሰርሓሉ ጥራይ እዩ ዝደሊ። ከይዱ ከዓ ናይ ብሓቂ ፅልዋስ ገይሩ እዩ። ሰለስቲኦም ክዕልሉ ከለዉ ሕጂ ሓደ ሓደ ግዜ ትወፅእ ኢኻ ካብቲ ዕላል ኣይርዳእካን እንታይ እንታይ ይብሉ ኣለዉ። ሕጂ ንዕኡስ ንሱ ሞዩ እዩ ፓሽነትሊ ክሰርሐሉ ይኽእል እዩ። ሕጂ ናቶም ፅልዋ እየ ድብል። ኦፍ ኮርስ ናቶም ፅልዋ እዩ፣ ናይ ክልቲኦም ፅልዋ። ፋርስ ኣብ ሞያ ሕክምና ይሰርሕ ብምህላዉ ኣዝዩ ዕጋበት ከም ዝፈጥረሉ እዩ ዝጠቅስ። ሞያ ሕክምና ሞያ ድሕነት ከም ምዃኑ መጠን ፋርስ እውን ኣብዚ ሞያ ብምህላዉ በቲ ንሱ ዝገብሮ ፃዕሪ ኣብ ሓደጋ ዝወደቐ ትንፋስ ህይወት ክዘርእ ክርኢ እንከሎ ኣብ ውሽጡ ዝፈጥረሉ ደስታ ክገልጾ ከም ዘይክእል እዩ ዝገልጽ። ሓደ እቲ ሞያ ናይ ሕልና፣ ኣዝዩ ናይ ሕልና ዕጋበት ዝህብ ሞያ ከም ምዃኑ መጠን፣ ኣብ ስድራ እቶም ዘለዎም ዕጋበት ሓደ ካብቲ ክፈጥረለይ ዝኸኣለ ጽልዋ እዩ ማለት እዩ። ኣነ እውን ከምቲ ንሶም ብሕልንኦም ዝፈጥረሎም ዕጋበት ከምኡ ዓይነት ጽቡቕ ዕጋበት ናይ ሕልና ክህልወኒ፣ ከም ዝኾነ ሞያ እኳ እንተኾነ ግን ዝያዳ ኣብ ሕክምና ምስ ከምኡ ዓይነት ባህሪ ዘለዎ ስለ ዝኾነ ዝዓቢ ጽልዋ ኣለዎ ማለት እዩ። ስለዚ ብኡ ተደሪኸ ናይ ብሓቂ ጽልዋ ነይርዎ ናብቲ ሞያ ሕክምና ክኣቱ፣ ናይ ዲግሪ ነርስ ሞያ ክውድእ እሞ ጽቡቕ ናይ ሕልና ዓጋበት ዘለዎ ስራሕ ክሰርሕ ኣበርክቶ ክገብር ኣኽኢልኒ ማለት እዩ። ዝዓበየ እሱ እውን ነይርዎ ጽልዋ ማለት እዩ። ነርስ ተለንተ ሳራ ኣብርሃም ከም ኣደ መጠን ነቶም ኣብ ትሕቲኣ ኮይኖም ትምህርቶም ዝከታተሉ ዝነበሩ ደቃ ኣብ ትምህርቲ ከይዝሕትሉ ማዕርዮም እናተጓዕዘት እያ ኣብ ትምህርቶም ትከታተሎም ነይራ። ስርሓ ከይተጎናደበት ዓወት ደቃ ዓወቶም ምዃኑ ኣሚና ለይትን ቀትርን ከይተሓለለት እያ ጽዒራ። ፍረ ጻዕራ ድማ ከም ዝረኸበት እያ ትጠቅስ። ኣነ ፍሉይ ምክትታል ካብቲ ቤት ትምህርቲ ዝመሃርሉ ቦታታት ኣይፍለይን እየ ነይረ። ከይትግረሚ፣ ኣብ ዝኸድዎ ኩሎም መማህራን ይፈልጡኒ። ኣይትምጽኢ እብሉኒ ከማን ካብ ብዙሕ ናብኡ ምምልላስሲ ኣይትምጽኢ፣ እዚኦም ንፉዓት ተምሃሮ እዮም። ከም ወላዲት ግድስቲ ወላዲት ኢኺ ግን በቃ ዘጠራጥሩ ቆልዑት ኣይኮኑን፣ ናይ ብሓቂ ንፉዓት እዮም እብሉኒ እምበር ምስኦም እንዳ ማርያም ፋርስ ክመሃር ከሎ ስጋብ ዝውድእ ማዕሪኡ እቶም መማህራን ኣነ ፈልጦም ነይረ። ቀይሕ ባሕሪ እሞ ልዕሊ ዓቕመይ ከማን ኮሚተ ነይረ። እቲ ምሒር ደቀይሲ ብሉጻት ኮይኖም ክዓብዩለይ ኣቦኦም ኣብዚ የለን። እስኺ ዝኾነ ክጎድለካ ኣይትደሊን። በታ ዘላትኪ ፍልጠት፣ በታ ዘላትኪ ደረጃ እግሪ እግሮም ዋ ኣቦኦም ዶ የለ ኣዲኦም ከምዚ እንድያ ክትበሃል ኣይትደልን ኢኻ። ግን ሓጊዞምና ከዓ ከም ዝብለኪ ፍሉይነት ኣነ እግሪ እግሮም ክሳብ 11 ክፍሊ ጽርግያ ኣሳጊርና ኢና ኣፋኒናዮም ንሳዋ። ሕጂ እዚ እየ ዝብሎ ፍሉይ ኣነ። ከምኡ እንዳገበርኩም ንሶም እውን ኣይሓመቑን፣ ኣብ ኩሉ መዳያቶም ኣይሓመቑን። እወ፣ ከም ዓባይ ምናልባት ነቶም ምናእሰይ ዝነበሩ ሓቂ ተሓይሽ ብዙሕ ክስታይ ዘድልዮም ኣይኮኑን ነይሮም፣ ብፍላይ እቲ ምናእሰይ ማለት እዩ። ከም ዓባይ ሓፍቲ መጠን ግን እቲ ንስኻ ዝሓለፍካዮ መድረኻት ቁሩብ ካብኦም ሓሓንቲ ስቴፕ እንዳሓለፍካ ትኸይድ ስለ ዘለኻ ዘዝሓለፍካዮ ንዕኦም ተመክሮ እንዳሃብካ፣ እሶም ከኣ ኣብቲ መድረኾም ሲ እንታይ እንታይ ክገብሩ ኣለዎም ከም ሓቂ ሸለል ከማን ኣይብልን እየ ነይረ። እቲ ዘዝሓለፍክዎ ደረጃ ክበጽሕዎ ከለዉስ ኣነ ዝኾነ ጌጋ ተተጋግየ ንሶም ክደግምዎ ኣይደልን እየ ነይረ። ወይ ንዓይ ዘዕወተኒ መንገዲ እንድሕር ኣሎ ንሱ ክነግሮም እየ ደሊ። ንዓይ ቅድመይ ኣብቲ ብሓፈሻ ናይ ትምህርቲ ደኣ እምበር እንታይ እንታይ ይግበር ነይሩ ብዙሕ ዝነግረኒ ሰብ ኣይነበረን ኣነ በኹሪ ስለ ዝነበርኩ። እሶም ግን ኣትሊስት ኣነ ዝሓለፍክዎ ነገራት ክፈልጡ ምእንታን የብል ነይረ። ኣብቲ ናይ ትምህርቲ ዓለም ገለ ምስ ኣተዉ ግን ዳርጋ ብዙሕ ሓገዝ ዘድልዮም ዓይነት ኣይኮኑን። ፋርስ ከምቲ ትርእዮ ሓኪም ኮይኑ ናቱ ስራሕ ኣለዎ። ከምኡ ምንኣስ ሓወይ እውን ክውድእ ንጽበዮ ካልኣይ ዓመት በጺሑ ኣሎ። ሕጂ ብዓቕመይሲ እታ ክጻወታ ዝግባኣኒ ተራ ትጻወት ነይረ እየ ድብል። ኣብ መወዳእታ ድማ ንኹሎም ወለድን ተምሃሮ ለበዋ ብምሃብ እዮም ተፋንዮምና። ኣነ እንታይ እየ ዝብሎ መስለኪ፣ ውላድካ ኩሉ ግዜ በቲ ንስኻ ዝገበርካዮ ጻዕሪ እሶም ክሕግዙኻ ከለዉ እቲ ዝዓበየ ጻማ እንድዩ። ሕጂ ንስኻ እቲ ክገብሮ ዝግባኣካ ንውላድካ ኣብ ገዛኻ በቲ ዓቕምኻ ጽቡቕ እንተዘይኮይኑ ሕማቕ ከተዕልል የብልካን። ዝተፈላለየ ንዕኦም ዝጠቅም ኩሉ ወላዲ ዝገብሮ እንድዩ፣ ግን እስኻ ንዓኻ ደስ ዝብለካ ብዝኾነ ነገር፣ ብፍላይ ኣብዚ እዋን ዝረኣዩ ደቅናሲ ትፈልጥዮም ኢኻ፣ ብዙሕ ሰብ ዝፈልጦም እዩ። ከምዚ ክሪኦም ከለኹ ኣነ ዕግበት ማራ እዩ ዝስማዓኒ። ሕጂ እቲ ወላዲ ኸኣ እቲ ክገብሮ ዘለዎ ኣካይድኡ፣ ኣወጻጽኡ፣ መዘንኡ፣ ምስ መን ይውዕል፣ ኣበይ ይኣቱ፣ ሰዓት ክንደይ ወጺኡ፣ ሰዓት ክንደይ ክምለስ ኣለዎ፣ እዚ ቀሊል ተራ ኣይኮነን። ዓቢ ዋላ ማለት ክሰምዑኻ ኣለዎም ድዮም ዋላ ኣይስምዑኺ፣ ግን ዝሰምዐ ክሰምዕ እዩ፣ ዘይሰምዐ ከዓኒ እቲ ንስኺ ትገብርዮ ታራ ንዓኺ ደቂስካ ክትሓድሪ። ምኽንያቱ ክገብራ ዝግብኣኒ እንድሕር ገይረ ኣነ ሕርኽርኽ ድብለኒ ነገር የለን። ንእሽተይ ጉድለት ምስ ኣጋጠመቶም ንዓኺ ዝኸስልኪ ምኽንያት ከማን የብልክን። ምኽንያቱ እስኺ እታ ትመስለኪ ንውላድኪ ጽቡቕ ጌርኪ ኣለኺ፣ ምዒድኪ ኣለኺ፣ ደድሕሪኦም ስዒብኪ ኣለኺ ንጽቡቖም። ኩሉ ትብሎ ከኣ ንጽቡቕካ እዩ። ሕጂ ወላዲ ኩሉ ግዜ ኣይ ግዜ እንድዩ፣ ጎቢዞም እንድዮም፣ ከምዚ እንድዮም ክብል የብሉን ክሳብ ኣብ ትሕቲኡ ዘሎ። እንድሕር ከምኣ ገይሩ ከዓ እቲ ውላድ ፃማ ዘይረኽበሉ ምኽንያት የለን። ሰብ ኮይኑ ክጋገ ይኽእል እዩ። ፅባሕ ንግሆ ግን እታ ናትካ ዘረባ እዩ ዝዝክር። ብኣ መሰረት ከዓ ዓጊብካ ስለ ትቐስን ትድቅስ እዚኣ ክገብር ክኽእል ኣለዎ ወላዲ። ግዜ እንድዩ፣ ኣቢና እንድዩ፣ ኣይሰምዑን እንድዮም ኣይትብልን ኢኻ። ድሕሪኦም ምናልባት ኣብ ቅድሚኦም ግን ብጌጋ ከማን ከምኡ ክበልቀካ የብሉን። ምኽንያቱ እታ ናትካ ዘረባ እዩ ዝሰምዕ እምበር እታ ዳሕራይ ክትርድኦ ንዑ፣ እታ እስኺ እንታይ ትብልዮ ሲ ዳሕራይ ትርድኦ ንዑ። ዝኾነ ብህይወቱ ዝኾነት ነገር ምስ ኣጋጠመቶ እታ እስኺ ትብልያ እዩ ዝዝክራ። ሽዑ ከዓ በሊሑ ይወፅእ እዩ። ኣነ እዚ ከምዚ ክገብር ወላዲ ላቡ። ወለዲ ብሓፈሻ እቲ ዝግባእ ተራ ክፃወቱ ክሳብቲ መወዳእታ ናይ ደቆም ክሳይ ድርእዩ። ሓደ ሓደ ግዜ ኣነ ትገርመኒ ነገር እንታይ ኣላ፣ ኣብ ትርፊ ግዜ ኣብዚ ገለገለ ፕራይቬት ቤት ትምህርትታት ይምህር ንቆልዑ እሞ እቲ ናይ ወላዲ ስእሊ ሲ ኣብቶም ቆልዑ ትርእዮ ሓደ ሓደ ግዜ ወይ እቶም ቆልዑ ምስ ወላዲ ክትራኸቢ ከለኺ ገለገለ ደይ ስነ ምግባራዊ ነገራት ገይሮም ምስ ወለዲ ክትዘራረቢ ከለኺ እቲ ከምኡ ዓይነት ባህሪ ናይ ወላዲ ምዃኑ ድረኣዩኻ ወለዲ ኣለዉ። እቲ ቁኑዕ ወይ እቲ ስነ ስርዓት ዘለዎ ኣካይዳ ከዓ ናይ ወላዲ ምዃኑ ድረኣየካ ከዓ ኣሎ። ኣብቲ ወላዲ እዩ ድንፀባረቕ ኩሉ ነገር። ሕጂ ብሓፈሻ እቲ ስእሊ ናይቶም ህፃናት ወይ ናይቶም ቆልዑ ሲ ኣብ ወላዲ ድረአ ወይ ካብ ወላዲ ዝብገስ ናቱ ቀንዲ ናቱ ፅልዋ ዘለዎ ስለ ዝኾነ ወላዲ ናቱ ተራ ክፃወት ኣብ ትምህርቲ ጥራይ ዘይኮነ ኣብ ኩሉ ኣብ ስነ ምግባር ድዩ ኣብ ገለ ኣብ ገለ ብሙሉእ ኣብ ህይወትና ኣካይዳና መስመር ዘትሕዘና ወላዲ ስለ ዝኾነ እቲ ዝዓበየ ተራ ክፃወቱ ይምሕፀን። ንወለድና ከዓ የቐንየልና ኣብዚ ደረጃ ዝበፃሕኩምና ብሎ። Thank you። ኣብ ሕክምና ኣትየ ሓደ ቀዳማይ ዲግሪ ሒዘ ኣብ ስራሕ ዓለም ድሮ ጀሚረ ኣለኹ። ሓደ ካብቲ ክገብሮ ዝደሊ ዕቤታት ኣብ ዘለኒ ዓቕሚ ኣብ ስራሕ ምስ ዘለኒ ተመክሮ ዘለኒ ውሁድ ፍልጠት ከዕቢ ቀዳምነት ብኡ መጠን እቲ ኣበርክተይ ክዓቢ ማለት እዩ። ኣብ ደረጃ ትምህርተይ እውን ልክዕ ከምቲ ኣብ ተመክሮ ኣብ ኣፍልጦ ክገብሮ ዝደሊ ፃዕሪ ኣብ ትምህርቲ እውን ደረጃ ትምህርተይ ዕድል ተረኺበ ኣብኡ ክውስኽ ናይ ሕክምና ዓውዲ ክኣቱ ነቲ ትምህርተይ ደረጃ ዕብየ ድማ ካብ ዘለኹ ዝዓበየ ኣበርክቶ ክገብር እዩ ናተይ ድሌት ናተይ መደብ ማለት እዩ።